መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣሎ ኣብርሃም። ኣቤት ኣቤት ዮኒ። መርሓባ። ከመይ ቀኒኻ? እንታይ ክወጾ? ኦ፣ ቤላ፣ ቤላ። ከመይ ኣለኻ ንስኻ? ግሩም። ኣምላኽ ይመስገን። ጽቡቕ፣ ጽቡቕ። ጽቡቕ ከም ዘለኻ እኳ ርእየካ ኣለኹ በዚ ዝሰደድካልና ሙዚቃ። እ? በዚ ሓድሽ ስራሕ ምሽ? ናይ ብሓቂ። በዚ ሓድሽ ስራሕ። ናይ ብሓቂ። ያ። ኣብርሃም ሓወይ፣ ንመደብ ሽኮሪናታት እየ ድውለልካ ዘለኹ። እዋ፣ ያ፣ ኦኬ። እወ፣ ገለ መለ ፕራይቨት ከይተምልቕ ኢለ እየ። ኖ፣ ኖ፣ ኖ። ኦኬ። ኣጆኻ፣ ኣጆኻ፣ ኣጆኻ። እወ፣ ሓዳሽ ደርፊ በጺሓትናያ፣ ሰሚዕናያ፣ ቢዩቲፉል፣ ብዘይ ቀልዓለም። ዋው፣ ቴንክ ዩ፣ ቴንክ ዩ፣ ቴንክ ዩ። ኣፍቅደለይ መጀመርያ ነዞም ኩሎም ሽኮሪናታት ዝሰምዑና ዘለዉ ምስ መን ዕልል ከም ዘለኹ ምእንቲ ክፈልጡ፣ ምስ ኣብርሃም ተወልደ ወይ ከዓ ከምቲ ኩሉ ህዝቢ ኣብርሃም ክትብል ከለኻ ሓግዘኒ ዓርከይ ትብል በታ ደርፍኻ ምስ ኣጓንድያ ለጊባ ምስ ኣብርሃም ኢና ኢና ዘለና። ኣብርሃም ሓወይ፣ ልዕሊ ኩሉ እሞ ኦፊሻል ምእንቲ ክኾነለይ የቐንየለይ። ኣብዚ ድምፂ ራድዮ ኤረና ዕድመ ኣኽቢርካ መፂኻ ምሳይ ተዕልል ዘለኻ ማለት እዩ። ኣይትስኣን ብሩኽ ዘርኢ። ዋው፣ ኣነ እምበር የቐንየለይ ዮኒ። ምሽ ብኩሉ ሰብ ተፈታዊ ኢኻ። ምሽ ኣሎ መደብካ ኩሉ ሰብ ይከታተሎ ገለ። ኣነ እውን ኣብታ ናትካ መደብ፣ ኣብ ሬድዮ ኤረና ስለ ዝተዓደምኩ ብጣዕሚ እየ ተሓጒሰ። ቴንክ ዩ ዮኒ። ዋው፣ ዋው፣ ዋው። ሞስት ዌልካም ሓቢብ፣ ሞስት ዌልካም። ሕጂ ቅድሚ ናብዛ ሓዳሽ ደርፊ ምእታውና ኣብርሃም ሓወይ፣ ናብታ ናይ ቅድሚ ሕጂ በታ ጽቡቅ ጌርና ንዝክረካ ሓግዘኒ ዓርከይ ትብል ደርፊ ዘውጻኻያ፣ ናብኣ ቅድም ክምለሰካ እንተፍቂድካለይ፣ እስኪ ቁሩብ ኣሰራርሓኣ ከመያ ነይራ? ሓግዘኒ ዓርከይ ክትብል ከለኻ ዝደለኻዮ ሓገዝ ካብቲ ዓርክኻ ረኺብካ ዶ? እዚኣ እኳ ንተስፊት ኢኻ ትሓቶ። ዝያዳ ንዓይ ንተስፊት እያ ትምልከት። ቴንክ ዩ። እታ ግጥሚ ኣሰራርሓኣ ኦልሬዲ፣ ኣነን ተስፊት ዓርከይን ኮፍ ኢልና ከለና ሓንቲ ዘይትኸውን መሴጅ መፅያቶስ ኣዝዩ ሰንቢዱ ገለ ገፁ ተቐያይርኒ ሽዑ የዕልለኒ ነይሩ። ቅድሚኡ ከዓ ዝፈልጦ ታሪክ ስለ ዝነበረ፣ ምስ ኣፍቃሪቱ ገለ ደሓር፣ እንካ እዚኣ ኣንብባ ገለ ኢልኒ። ኣንቢበያ ሽዑስ እሞ ከም ዓርክኻ ሓገዝ ዲኻ ትሓትት ዘለኻ ኢለዮ። ተሲኡ ገዲፍኒ ከይዱ ፅሒፍዋ መፅዩ። ኦኬ። ያ፣ እዚኣ እያ እታ ኣሰራርሓ። ደሓር ኣነ እታ ዜማ ገይረላ፣ ቅድሚኡ ኣልበም ሙሉእ ዝሰርሓሉ ድምፃዊ ነይሩ ኣብ ስርሒ ዞባ ሓሙሽተ ገዛ እዩ ዝበሃል። ምስኡ ክሰርሓ ኢለ፣ ዋ፣ እዚኣ ወዲ ንወዲ ደሪፉ ገለገለ ኢሉ ኣዳኺምዋ። 2 ዓመት ኮፍ ኢላ፣ ሽዑ ብናይ ህይወት ኣጋጣሚ ከዓ ንናይ ፍፁም ስራሕ ንዑ ከዓ ምሕጋዝ እዩ ክሕግዞ ፕሮሚስ ምስ ኣተኹ ከዓ፣ ትሽዓተ ደርፊ ሰሪሕና። ኣብታ ይኣኽለኒ እዩ በቃ፣ እዚ ኣልበም እኹል እዩ ምስ በለ፣ እሞ ሓንቲ ኣልበም ናይ 10 ደርፊ ኢኻ ከፊልካ፣ ስለዚ ካብ ንኸስራስ እዚኣ ዘይንፈተና ኢሉ። ጽብቕቲ እዚኣ። ጽብቕቲ። ኣብርሃም ሓወይ፣ ሕጂ ተዘይተጋግየ ናብ ኣዲስ ኣበባ እየ ደዊለ ዘለኹ፣ ሓቀይ? እዋ፣ ኣዲስ ኣበባ ኢኻ ደዊልካ ዮኒ። ኦኬ። ከመይ እዩ እቲ ምስዞም ኣብዚ ኤውሮጳ ዘለዉ እናተሓባበርካ ኢኻ ትሰርሕ ከም ዝሪኦ ዘለኹ? ከመይ እዩ? እስከ ቁሩብ ኣብቲ ናትካ ስነ ጥበብ፣ ምክንያቱ ነዊሕ ኢኻ ጠፊእካና ድሕሪ እዛ ሓግዘኒ ዓርከይ ትብል ክሳብ ሕጂ ሓዳሽ ተበርክተልና። ሕጂ እንታይ እዩ ነይሩ ምክንያት መጥፊእካ? ኦልሬዲ ዮኒ ሓወይ ከም ትፈልጦ፣ ስደትን ስነ ጥበባውን ፍጹም ዘይቃዶ ነገር እዩ። ማዕረ ማዕሪኡ ከዓ ስደትን እቲ ሕማማቱን ሳዕቤናቱን ቃንዝኡን ገለመለን ኩሉ እቲ ኤክስፔክት ጌርካዮ ዝወፃኻዮ፣ እቲ ሪያሊቲ ዝፀንሓካ ገለ፣ ኩሉ ነገር በበይኑ እዩ ዝኸውን። ሶ፣ ብዙሕ እዩ እዚ ዲቴይል ዋላ እንተደይዕለልና፣ ግን ብዙሕ ካብ ኦዲየንስ ኣይረሓቅኩን ነይረ። ንገለገለ ድምፃውያን፣ ከም በዓል ሮቤል ሃይለ፣ ሮቤል ሚካኤል፣ ሰናይት ኣሚነ፣ ገለ ከም ደራሲ ኮይነስ ንጣኒቆ እዛ ናይ መወዳእታ ደረፋ ደርፊ በዓል እሳ ገለ መለ ገለ ሰሪሐ እየ ኣክቹሊ። ኣብ ነብሰይ ግን ኣይሰራሕኩን። እቲ ላይፍ ከዓ ሒዝኒ ስለ ዝነበረ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሕጂ ናብዛ ሓዳሽ ደርፊ ክንምለስ፣ ኣብርሃም ሓወይ። እሺ፣ እሺ፣ ዮኒ ሓወይ። ከመይ ኣለኺ እያ ትብል። እወ፣ ከመይ ኣለኺ? እወ፣ ሕጂ ብዘይ ቀልዓለም፣ ከምዚ ዓይነት ደርፊ ጌርካዮ ዘለኻ፣ ከምኡ እየ ኣነ ከም ዮናታን ከምኡ እየ ዝፈቱ፣ ደስ እዩ ዝብለኒ። ሕጂ ያ፣ ቴንክ ዩ። ኣብ ቅድሚኻ ደኣ ኮይኑ እምበር። ኦኬ። ናይ ፍቕሪ ኮይኑ፣ ዘመናዊ ኮይኑ፣ ካብ ኩሉ ያ። ምስቲ ደርፊ ዝኸይድ ድምፂ እየ ሰሚዐልካ፣ ብጣዕሚ ኮምፕሊመንት ተቐበል። ቴንክ ዩ፣ ቴንክ ዩ፣ ዮኒ ሓወይ። እዎ፣ ሕጂ ኣብርሃም ሓወይ፣ እስከ ቁሩብ በዛ ደርፊ እዚኣ ዕለኒ። ካበይ ተበጊስካ ኢኻ ሰሪሕካያ? እንታይ ኢኻ ትብለና ዘለኻ? ተስፊት ዝያዳ ከብርሃ ምሓሸ ነይሩ። ንምንታይ? ተስፊት ኣብ ላይፈይ በቃ ከምዚ ቃላት፣ ኣነ ናይ ብዙሕ ሰብ እኽብካብ ዝተሃነፅኩ ሰብ እየ። ብናይ ብዙሓት ደገፍ ዝነብር ሰብ እየ። ዝያዳ ማንም፣ ዝያዳ ምንም ግን፣ ተስፊት ዓርከይ በቃ ከምዚ ዘይጠልም እሙን ዓርኪ። ኣነ በቦን በደን ንድውለዳኒ የሕዋተየን ኢለ ንተስፊት ዓርከይ ትብል ምስ ሓጢኣት እዩ ኮይኑ ዝስምዓኒ። ተስፊት፣ በቃ፣ ኣረማ፣ ዋላ ሓንቲ ቃል የብለይን። ተስፊት ክንብል ከለና ሕጂ ተስፊት ዮሃንስ ማለት እዩ። ባዕሉ እውን ኣብቲ ተስፊት ዮሃንስ፣ እዋ። ኣዎ፣ ኣብቲ እዋ። ቪድዮ ንሪኦ ኣሎ። ኦኬ፣ ኦኬ። ያ፣ ኩሉ ነገር እዩ በቃ። እታ ግጥሚ ናቱ እያ። ዝያዳ ዲቴይል፣ ብዛዕባ እታ ግጥሚ፣ ተስፊት፣ ሓደ መዓልቲ፣ የብርሃ ኸውን እዩ። ተስፊት ዝኾነ ግጥሙ ከምዚ ናቱ ዝኾነ ሪያሊቲ ኣለዎ። ኣነ ከማን እንታይ ሰሪሕካ እንተልካኒ ይሓፍር እየ፣ ምሽ ኣሎ? ኩሉ ነገር እሱ እዩ ገይርዎ። ኩሉ እዩ እሱ በቃ። ኣነስ ክንዲ ምንም ኣይሰራሕኩን። ብኩሉ ነገር እሱ እንተድምስገነላ፣ እሱ እንተድሕተተላ፣ እሱ እንተድፍቀረላ እዩ ባህ ድብለኒ። ንምንታይ? ኣነ ምንም ኣይኮንኩን ኣብ ቅድሚ ተስፊት። ንዓ ደኣ ነብስኻ ኣይተናእስ ኣብርሃም ሓወይ። ኖ፣ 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 ኖ። I'm sure ኣብ ቅድሚ ኣምላኽ እየ ዝብለካ፣ ብልቢ እየ ዝዛረበካ ዘለኹ ዮኒ ሓወይ። ንቐልዓለም ኢለ ነቢረ ኣይፈልጥን እየ። ኣነ ግን እዚ በቃ፣ ኣነ ብናይ ብዙሕ ሰብ እኽብካብ ዝተሃነፅኩ ሰብ እየ። ዝያዳ ማንም፣ ዝያዳ ምንም ግን ተስፊት ንዓይ ኣብ ህይወተይ ዓቢ ተራ ኣለዎ። ኦኬ። ኣትሊስት ክትደርፋ ከለኻስ ገለ ነገር ተሕድረልካ ስምዒት ኣላ ሓቀይ? ወረግ ናይ ቀደም ኣፍቃሪተይ ድዝክር ኣነሲ። ኦው፣ ከምኡ እየ ክሰምዕ ደልየ እንታ ኣብርሃም ሓወይ። ያ፣ ፔንፉል እያ በቃ፣ ከምዚ ምሻሎ፣ ንማንም ሰሚዕዋሲ ንድሕሪት እያ ትመልሶ። ፍቕሪ ደየሕለፈ የለን። ኣብ ዕርክነት፣ ብዕርክነት ጀሚሩ ኣብ ሓዳር ዝበፅሐ፣ ብዙሕ ሰብ ከዓ ርኤ ኣይፈልጥን እየ። ንዓይ ወሲካ ማለት እዩ። ስለዚ ምስታ ቀዳመይቲ ኣፍቃሪቱ ሓዳር ዝገበረ ዕድለኛ እዩ። ከምዚ ከማና ከዓ፣ ከይዱ ከይዱ ከዓ፣ ኣብዚ ዘሎ ከዓ፣ ፅብቕቲ ንድሕሪት ትመልስ ደርፊ እያ። ፔንፉል እያ በቃ። ወይ ናይ ብሓቂ ጥዕምቲ እያ። ኣነ እውን፣ ሰሚዐያ እየ። ሓላላት ኣብ ዩቲዩብ፣ ኦልሬዲ ወፂኣትልኩም ኣላ። ኣብርሃም ተወልደ ኢልኩም ኣቲኹም ክትብልዋ ትኽእሉ ኢኹም። ንኩልኹም ኣብ ፌስቡክ ኣዕሩኽተይ ዘለኹም ከዓ፣ ሼር ኢለልኩም ኣለኹ ማለት እዩ። ኦኬ። ሕጂ ኣብርሃም ሓወይ፣ ንመጻኢ እንታይ ኢና ክንጽበ ካባኻ? እንታይ ናይ ቀጻሊ መደባትካ እንታይ እዩ? ሕጂ ጀሚርካ ኢኻ፣ ኣይ ሆፕ ከምዚ ነዊሕ ዘጸበኻና ናይ ግዜ ዝወሰድካ ከምኡ ከይትወስድ ሕጂ። ያ፣ ያ፣ ፍጹም፣ ፍጹም ከምኡ ኣይከውንን እዩ። ሕጂ ኣከታቲልና ብዙሕ ስራሕ ኦልሬዲ ውዱእ ስራሕ ኣብ ኢድና ኣሎ። ኣከታቲልና ብጣዕሚ ብዙሕ ስራሕ ክንሰርሕ ኢና። ሰሪሕና ኣለና። ኦልሬዲ ምስዳድ ጥራይ ዝተርፎ፣ በቃ እሱ እዩ። ክንሰድድ ኢና፣ ክንፍኑ ኢና። ምናልባት ናብታ ቪድዮ ክምለሰካ ኣብርሃም ሓወይ። ሕጂ ገለገለ ስእልታት ዝረኣኽዎ ኣብዚ ኤውሮጳ ተሰርሐ እዩ ሓቀይ? እዋ። እዋ፣ እቲ ናትካ ከዓ ኣብ፣ ኣይ ቲንክ ተዘይተጋግየ ኣብ ኣዲስ ኣበባ። እዋ። ከመይ እቲ ምውሃድ እስከ ቁርብ? ብጣዕሚ ዝገርም። ኣነ ንባዕለይ ኣነ ዝሰራሕክዋ ኮይና ኣይተስምዓንን እያ፣ ምሽ ኣሎ። በዓል ተስፊት ዝሰርሕዎ ምሽ፣ ሮዳስ፣ እቶም ካሜራማን፣ እቶም ኤዲተርስ፣ ገለ ዝገበርዎ ነገር፣ እቶም ካራክተር ብምሉኦም ሲ፣ ገለ ሪያሊቲ፣ ገለ ህይወት ኣልቢሶሞ እዮም። ኣብታ ደርፊ ኣነ ምንም ተራ ኣለኒ ኢልካ እውን ክትሓስቦ ኣይትኽእልን ኢኻ። ክትጥቃዕ ስለ ዘለካ ዝተጠቃዕኩ ኮይኑ ይስምዓኒ። እሶም ዝሰርሕዎ፣ ያ፣ እሶም ዝሰርሕዎስ ብጣዕሚ ዓቢ ስራሕ፣ ልክዕ ነታ ካራክተር ዝውክል ስራሕ እዮም ሰሪሖም። እቶም ተዋሳእቲ ከዓ ኣዝዮም ዝነኣዱ እዮም። ኣብ ቅድሚ ኣምላኽ ዮኒ ሓወይ፣ ኣዝዮም ኣዝዮም ዝነኣዱ እዮም። ዋው። ያ። እሞ ኣብርሃም ሓወይ፣ ኣነ ብወገነይ ነዛ ደርፊ ኣበርኪትካልና ዘለኻ ደሃይ ንኽፈልጥ ዝደወልኩተን ሕቶታተይ እዚአን እየን ነይረን። ተሓጒሰ እየ ዝረኸብኩኻ። የቐንየለይ። ምናልባት፣ ያ፣ ብወገንካ ክተመሓላልፎ ደሊ መልእኽቲ እንድሕር ኣሎ ኮይኑ ናዞም ኩሎም ቲፎዞኻ እታ ማይክሮፎን ናባኻ ገድፋ። ቴንክ ዩ ዮኒ። ነዚ ዕድል ስለ ዝሃብካ ንስኻ እውን ሰብ ምሽ ኣሎ ዘኪርካ ስለ ዝደወልካለይ ብልቢ እየ ደመስግን። ንኩሎም ፈለጥተይ፣ ፈተውተይ፣ ገለ ሰላም፣ ከመይ ኣለኹም? እግዚኣብሔር ምሳኹም ይኹን። ነዛ ደርፊ ሰዲደ ኣለኹ እሞ፣ ሞራል ኣብ ምሃብ ኣይትሕመቑ እየ ድብል። ብዓብዩ ብዓብዩ ግን፣ ኣዝዩ ዕድል ተሂብካኒ ደመስግኖም ሰባት ኣለውኒ። ተዋሳኢት ኣብታ ክሊፕ ደላ ሮዳስ መሓሪ፣ ፊልሞን ሓድሽ፣ ካሜራማን ኤቬነዘር ኤንድ ፊልሞን ብልቢ ኣብዛ ስራሕ እዚኣ በቃ ኣዝዮም ኣዝዮም ሰሪሖም እዮም። ስለዚ ምሽ ልዕለይ ልዕሊ ምንም ልዕሊ ማንም፣ ንዖም ምስጋና ይግብኦም እዩ። ብዓብዩ ብዓብዩ ከዓ ደጋጊምካለይ ከይትብለኒ እምበር፣ ተስፊት ዮሃንስ፣ እግዚኣብሔር ይባርኮ። I love you። በቃ ብጣዕሚ እየ ዝፈትዎ፣ ብጣዕሚ ማለት እየ፣ ብጣዕሚ ንዓይ ሰብ እዩ። ንኩልኩም ፈተውተይ ከዓ እግዚኣብሔር ምሳኹም ይኹን። የቐንየለይ ድብል ዮኒ ሓወይ። ኣብ ህይወተይ ኩሎም ዓቢ ተራ ንድገበሩ ምሽ ሕርካም ድያ ሞራል ድያ ገለ፣ ኣጆኻ ንድበሉኒ ኩሎም ካብ ጫፍ ክሳብ ጫፍ፣ ኣዝየ እግዚኣብሔር የኽብረለይ እየ ድብል። ኣብ ቀጻሊ ከዓ ግፍሕ ዝበለ መደብ ሒዝና ከዓ ንኩሎም ከዓ ሽሞም እንዳፀዋዕና ነመስግኖም። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።